ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 18 ክፋል። ኣብ መጀመርያ በቲ ኣብ መንጎኹም ዘጋጠመ ገለ ትእውደኒ ኮይኑ እዩ ዝስማዓኒ ነይሩ። ሕጂ ምስ ረኣኽዋ ግን ኣብ ልዕሊኣ ዝነበረኒ ድንጋጸ ኣብ እንዳ ጓሓፍ ጉሒፈዮ እየ። ናይ ጽባሕ ኣኼባ ምስ ሰክሪት መጋዚን ሰዓት 8 ናይ ንግሆ እዩ። እንተኾነ ንተሓጋጋዚየይ ሰዓት 9 ኢሉ ንኽነግራ ክሕብሮ እየ። እቶም ኣሰናዳእቲ ናይቲ መጽሔት ሰክሪት ምድንጓይ ማለት ዘይብቑዕ ምዃኑ ገይሮም እዮም ዝኣምኑ። ስለዚ ዕጫ እማ ጽባሕ ድሕሪ ቀትሪ ምትካእ ጥራሕ እዩ። ግን ብሓደ ኣይኮናን ዲና ስእሊ ክንወስድ? ኣምበር ውሳነ ሚያ ኣይተረድኣን። ብሓደ ስእሊ ክትወስዳ ዝበልኩ ነቲ ዝነበረ ኣድህቦ ንኽጥምዝዞ እዩ እምበር መዓስ ኣብዚ ከባቢ ሞዴል ተሳኢነን ኮይነን። ግዜኡ ምስ ኣኸለ ብዝቐለለ ብኻልኦት ክንትክኣ ኢና። ሚያ ኣብርሀትላ። ግን እኮ ብቐሊሉ ኢዳ ከም ዘይትህብ ፍሉጥ እዩ። ገለ ካብቶም ምኩራኣ ኣምበር ኣካፈለት። እዚ ናይታ መጽሔት ውሳነ እዩ። ምስ ግሎባል ዝተሓሕዝ የብሉን። ድሕሪ ስእሊ ምውሳድኪ ስምኪ ሰማይ ክውንጨፍ እዩ። በንጻሩ ሰባት በቲ ኣብዚ ዝረኸበቶ ትሑት ተቐባልነት ምስ ሰምዑ ስማ ክሃጥም እዩ። በዚ ኣገባብ ዘይትርስዖ ዓቢ ትምህርቲ ክምህራ እየ። ኣብ ልዕሊ ስነ ጥበበኛታት ዓብላልነታ ኣብ ተረጋግጸሉ እዋን ሚያ ከም ትሕጎስ ኣማ ትፈልጥ እያ። ኣማ ንመምርሒታት ሚያ ኣሜን ኢላ ምስ ዘይትቕበሎ ከም ጸላኢታ እያ ኣብ መዝገብ ሚያ ክትምዝገብ። ከም ውጽኢቱ ክሳብ ዓብላልነታ ተረጋግጽ ንኣማ ዓቢ ዋጋ ኣኽፊላ ሓጎሳ ናብ ንቡር ክትመልሶ እያ። ኣምበር ንሚያን ናታንን ጠመተቶም። እታ ኮኾብ ናይ ሞዴል ምዃን ሕልማ ዝቐረበቶ ኮይኑ ተሰምዓ። እዞም ክልተ ሰባት ኣብ ጎና ምስ ዝህልዉ ከመይ ኢላ እያ እሞ ክትወድቕ? በንጻሩ ኣማ ብዘይ ናይ ዝኾነ ጸግዒ ዕድላ ከብቅዕ እዩ። ሚያ ከም ቃላ ንተሓጋጋዚኣ ደዊላ እቲ ኣኼባ ንኣሽሊ ሰዓት 9 ምዃኑ ንኽሕብራ መልእኽታ ኣመሓላለፈት። ዕድል ዘይገበረቶ ግን ኤሪክ ቅዳሕ ሰደቓ ሰዓታት ናይቲ መደብ ከም ዘለዎ ኣይፈለጠትን። ኣሽሊ ድሕሪ ፍልልይ ናይቲ ዝተሓበረቶ ሰዓታት ምርኣያ እቲ ፍሕሶ ተረድኣ። ኣማ ሚያን ናታንን ከም ቀደሞም ካብ ሕማቕ ምሕሳብ ኣይተገላገሉን። እንታይ ንግበር? ኣሽሊ ተዛረበት። ሚያ ክድንጉ ካብ ተጸበየትኒ በንጻሩ ቅድሚ ሰዓተይ ተረኺበ ሳርፕራይዝ ክገብራ እየ። ኣማ መለሰትን ቀጸለትን። እንተኾነ ዝገበርና እንተገበርና ካብ ቁጽጽርና ወጻኢ ዝኾኑ ኣጋጣሚታት ከጋጥሙ ከም ዝኽእሉ ክንጽበዮም ኣለና። ድሮ ተኪኦምን እውን ክኾኑ ይኽእሉ እዮም። ኣቐዲመ ተዳልየሉ እየ። ኣሽሊ መለሰት። እቲ ዝኣተውዎ ቃል ግድን ከም ዘተግብሮ ክገብሮም እየ። ኣማ ሊዛ ኣሽሊ ንጽባሒቱ ንግሆ ሰዓት 7:30 ኣብ ቤት ጽሕፈት ሰክሪት በጽሓ። ኣማ ኣብ መንጎኦም ኮፍ ኢላ ስዒቦም ንዝመጹ ሰባት ከተቋምት ጀመረት። ድሕሪ ቁሩብ ልክዕ ሰዓት ቆጸራ ኣብ ምእኻሉ ኣምበር ምስ ሚያ መጸት። ኣይጸንሓን ኣማ ቀዲማተን ከም ዝመጸት ምስ ፈለጣ ተስፈአን ተተንከፈ። ሚያ ናይ ምድንጋር ምልክት ምስ ተራእያ ኣማ ደስ በላ። ሚያ ነዚ ናይ ምድንጓይ መደባ ብጥንቃቐ እያ ተሊማቶ። ከም ውጥና ሓደ ሰዓት ሙሉእ ደንጉያ ምስ ትመጽእ ናብ ናይ ኣኼባ ኣዳራሽ ዘእትዋ ሰብ ኣይምሃለወን። ኣቐዲማ ብምምጻኣ ንመደባ ኣቐዲማ ከም ዝበጽሓቶ ተረድኣ። እንተኾነ ሚያ ከም ኣማራጺ ኣቐዲማ ተወሳኺ ካልእ ሽርሒ ኣዳልያትላ እያ። ኣማ ብኸመይ ዳ ብንግሆ መጺኺ? ኣምበር ምስ ሕርቃና እናተቓለሰት ሓተተታ። ወላ እኮ እቲ ሽርሒ ናይ ሚያ ብዘይ ምስርሑ ሕርቃን ይሰማዓያ፣ ግን ከኣ ሙሉእ ብሙሉእ ኣይተገረመትን። መሓዛይ መገዲ ስሩሕ በዚ ብምንባሩ ንእግረ መገዱ ብንግሆ ኣብጺሕና። ኣማ ተረጋጊኣ መለሰትላ። ዘረባ ይኣክል፣ ኣኼባ ምጅማር እዩ። ሚያ ገባሪትን ሓዳጊትን ንሳ ምዃና ንኸተረጋግጸለን ድምጻ ኣስምዐት። ሊንዳ ኣዳላዊት ሰክሪት መጋዚን ንኽልተ ተሓጋገዝቲ ኣኸቲላ ናብቲ ንእሽቶ ናይ ኣኼባ ክፍሊ ኣተወት። ነፍሲ ወከፈን ተሓጋጋዝቲ ሙሉእ ሰነድ ናይ ሞዴላት ዘለዎ ወረቓቕቲ ሒዘን ነበራ። ህላውነት ናይተን ሞዴላት ከይተገደሰት ሊንዳ ብቐጥታ ንሚያ ተዛረበታ። ናይ ክልቲኤን ሙሉእ ድሕረ ባይታ ኣብ ሰነድ ርእየ ኣለኹ። ናብ ኣማን ኣምበርን እናመልከተት፣ ሓንቲ ካብ ክልቲኤን እየ ክወስድ፣ ግዜ ወርቂ ክሳብ ዝኾነ ኮለል ዘብል ምኽንያት የብለይን። ኣምበር ክወስዳ እየ። ከም ዝመስለኒ ኣማ ንናይ ስእልና ዝኾን ናይ ብቕዓት መምዘኒ ኣይተማልእን እያ። ናይ ኣማ ሓበሬታ ዝሓዘ ወረቐት ፈልያ ኣብ ቅድሚአን ኣቐመጠቶ። ጸገም የለን፣ እንድሕር ደኣ ኣማ ዘይደሊኽያ ካልኦት ብሉጻት ኣለዋኒ፣ ካብአን ክትመርጺ ትኽእሊ ኢኺ። ነገራት ከምቲ ዝተጸበየቶ ዝኾኑ ላምያ ተዛረበት። ነዚ ንምግባር ካብቲ ነዚ መደብ ዝሓዘትሉ ግዜ ኣትሒዛ ገለ ኣሉታውያን ወረታት ብዛዕባ እማ እናወራወረት እያ ጸኒሓ። ኣይጸንሐትን ብመደባ ዓግበት እናተሰማዓ ናይ ገለ ኣብ ትሕቲኣ ዝመሓደራ ሞዴላት ሓበሬታ ዝሓዘ ሰነዳት ኣውፂኣ ኣብ ቅድሚ ሚያ ኣቐመጠቶ። ንኣማ ጥራሕ ስለ ዝጸልጸለታ ወይ ንኣምበር ዕድል ስለ ዝፈጠረትላ ጥራሕ ኣይኮነን ኣሐጒስዋ። ንትካላ እውን ዓብዪ መኽሰበይ ኣምፂኣትሉን ንሞዴላታ ንዕቤት ዝኾን ማዕጾ ኣርሒሓትለንን። ቅድሚ ምውሳነይ ኣቐዲመ ክሪኦ ግዜ ክትብኒ ኢኺ። ንተሓጋገዝታ እናጠመተት፣ ወራዙት፣ እዚ ወረቓቕቲ ኣኪብክን ናብ ቤት ጽሕፈት ኣምጽኦ። ስቕ ኢላ ዝጸንሐት ኣማ ሚያ ክትብገስ ምስ ረኣየታ ደው ኣበለታ። ሊንዳ፣ እንታይ ዓይነት ብቕዓት ዘንጸባርቕ እየን ዘገድሳኺ? ሊንዳ ኣማ ክትዛረብ እያ ዝብል ትጽቢት ኣይነበራን። ናይ ኤስያ ባህሪ ዘድልየና ዘሎ፣ እንተኾነ ዝኾነ ዝልወጥ ነገር የለን። ብቕዕቲ ይኮንክን። ምናልባት ክኸውን ይኽእል እዩ፣ ግን ኣየነይቲ ምርኢት ኢኺ ተዓዚብኪ? ምናልባት ብዛዕባይ ዝሓሸ ርድኢት ንኽህልወኪ። ናይ ዘይተሰዓርነት ምልክት ክምስ በለታ። ናይ ምንታይ ምርኢት? ናብዚ ኢንዳስትሪ ሓዳሽ ዶ ይኮንክን? ናይ ምድንጋር ምልክት እናተራእያ ሓተተታ። ሓቃ እያ። ስም ኣማ ሰሚዓቶ ኣይትፈልጥን እያ። ዋው! እዚኦም ምስ ፍሉያት እዮም። መን እዩ ተመክሮ ከም ዘይብለይ ነጊርኪ? ዝገርም እዩ። ያኽለካ ኣማ። ሚያ ንኣማ እናጠመተት ኣጉረምረመትላ። እዚ ውሳኔ ንሰኽሪትን ንዓይን እዩ ዝምልከት። ንኽትሓቲ ዘፍቀደልኪ ሰብ የለን። ርግጸኛ ዲኺ? ንኽሓትት መሰል የብለይን? ዝናይ ተጠቂምኪ ዶ ይኮንክን ንኣምበር ናብ ዝምጺኽያ? ንሱ ከይኣኽለካ ሕጂ እውን ስመይ ንዕቤት ሞዴል ክትጥቀምሉ ኣለኺ። ስለዚ ሙሉእ ብሙሉእ ካብ ተጠቀምክለይ ብውሕዱ ገለ ሕቶታት ክሓትት ኣለኒ። ንሚያ እናጠመተት መለሰትላ። ኣማ፣ ብኸመይ ኣፍካ ከም ዝእደብ ኣፍልጦ የብልክን ሓቂ? ትማሊ እኳ ኣጠንቂቐኪ እየ። ኣብ ካልእ ምናልባት እንተ ብኣኽን ብቤተሰብክን እናተታለልኩሞ ስቕ ኢለ ኣይክርእን እየ። ኣድህቦኣ ናብ ሊንዳ ቀይራ፣ ክሳብ ስራሕተይ ዘይረኣኽዮ ሓቂኺ ኢኺ፣ ግዜና ጥራሕ ኢና ክነባኽን። እንተኾነ ደጊምካ ሕሰብሉ። ጽባሕ ንግሆ ከም ትጠዓሲ ነብሰይ ይነግረኒ ኣሎ። ኣማ ንሊዛን ኣሽልን ኣኸቲላ ነቲ ክፍሊ ገደፈቶ። ሊንዳ ብርእሰ ተኣማንነት ኣማ ሰገጥ በለት። ሚያ፣ እዛ ሞዴል? ንሚያ ሓተተታ። ኣብዛ ሰዓት እዚኣ ገጽ ሚያ ብሕርቃን ቀይሕ መሲሉ ነበረ። ወላ ሓደ ኣይኮነትን፣ ኣብ ዝበጽሐቶ ዘይብላ ጀማሪት ኣይትገደስላ። ሊንዳ ተወሳኺ ግዜ ከተጥፍእ ኣይደለየትን። ንሚያ ተኣምነያ። ሚያ ንኣማ ረሲዐያ እንተኢላታ ክትርስዓ ጥራሕ እዩ ዘለዋ። ካብቲ ናይ መእከቢ ክፍሊ ወፂኣ ናብቶም ካብዚ ንደሓር ዝተረፈ ስራሓት ትካላ ዘጻፍፉ መሳርሕታ ግድኦም ንኽትህቦም ከደቶም። ኣምበር ልዕሊ እዚ ተሓቲማ ስቕ ክትብል ኣይመረጸትን። ብስድነት ኣማ ክኣምን ኣይከኣልኩን። ምስ ሚያ ዘረባ ከፈተት። ንዓኺ ይኹን ንኻልኦት ክብረት ዝበሃል ዘይብላ? ሚያ ንሳ ከላ ናታን ዘድሊ ኮይኑ ኣይተሰማዓን ምስአን ኣይነበረን። ንምዃኑ መን ምዃና ትፈልጥ ድያ? ብዝኾነ ከምቲ ዝበልኩ ክረስዕያ ጥራሕ። ንስኺ ምድላዋት ክጽቡ ጌርካ ኣጻፍፊ። ስምኪ ሰማይ ምስ ዓረገ ደረጃ ናብ ናይ ተንበርኪካ ጫማ ከም ምውልዋል ክወርድ እዩ። ኣምበር ፍሽኽ በለት። ሚያ ኣብ ጎና ምስ ትህሉ ኣማ ዕድል ዝበሃል ኣይክህልዋን እዩ። ንነብሳ ቃል ኣተወትላ። ኣብዛ ግዜ እዚኣ ብዘይ ዝኾነ መሰናኽል ኣብ ዝለዓለ ደረጃ ከተብጽሓ እያ። ኣማ ምስ ሊዛን ኣሽልን ካብ ናይ ሰክሪት መጋዚን ቤት ጽሕፈት ናብ ገዛ ኤሪክ ተመልሰት። ወላ እኳ ሕማቕ ኣቀባብላ ክጽበየን ምዃኑ ፈሊጠን ይኺዳ፣ እንተኾነ ሊዛ ሰንበደት። ገና ካብቲ ዝኣተወቶ ስምባዴ ኣይተገላገለትን። ከምዚ ዓይነት ተመን ርኢ ይፈልጥኒ። ብጃኺ ኢለኪ እዞም ስድራ ገለ ጸገም ከይህሎም ኣይክተርፍን እዩ። ኣተንፈሰት። ክንገብር? ኣሽሊ ሓተተት። እንተዘይተጋግየ ዝወጠንክዮ መደብ ይህልወኪ እዩ። ምኽንያቱ ንሊንዳ ብውሳኔኺ ክትጣዓሲ ኢኻ ኣይምበልክያን። ብሕጂ ምስ ሰክሪት ክሰርሕ ዝብል እምነት ኣለኪ ዶ? ከምቲ ዝበልኩኽን ሰክሪት ጽባሕ ባዕሎም ክድውሉለ እዮም። ምናልባት እውን ክሳብ ጽባሕ ዘይክጽበዩ ይኽእል እዮም። ንጸበ ጥራሕ። ሕራይ፣ ዝወጠንክዮ መደብ ካብ ሃለውኪ ተጸቢና ውጽኢት ምርኣይ ጥራሕ እዩ። ማዕረ ክንዱ ርእሰ ተኣማንነት ዝህበኪ ውጥን ካብ ኮነ ግን ብትጽቢት ክመውት እየ። ኣሽሊ መደብ ኣማ ንምፍላጡ ካብ ምህንጣይ ዝሓለፈ ኣማራጺ ኣይነበራን። ምኽንያቱ ክሳብ ግዚኡ ኣኺሉ ትሪኦ ኣማ ዝኾነ ቃል ብጩቅ ከም ዘይትብል ትፈልጣ እያ። ክልቲአን ዓቕሊ ምሽማት እዩ ክሓተን። ቅድሚ ካብ ኤሪክ ንናይ ፋይን ፊገር ስእላዊ ምርኢት ናይ ዕድመ ወረቐት ምቕባላ፣ ነዚ ኣጋጢሙ ዘሎ ጉዳይ ብናታ መገዲ ክትገጥሞ ድልውቲ እያ ነይራ። ናይ ኤሪክ ትልሚ ግን ዝያዳ ናታ ንጹርን ርዱእን እዩ። ኣምበር ካብ ሚያ ሓገዝ ትረክብ ካብ ሃለወት፣ ኣማ እውን ካብ ኤሪክ ክትረክብ ፍትሓዊ እዩ። ብዘይ ኣፍልጦኣ ኣክንዳኣ ሓሊፉ ዝኾነ ከይገብር ቃል ኣትዩላ እዩ። ነቲ መብጽዓታ ኣየፍረሶን። እዚ ማለት ግን ፍትሓዊ ቃልሲ ንኽትቃለስ ባይታ ኣይፈጠረላን ማለት ኣይኮነን። ኣብቲ ናይ ስእላዊ ኣዳራሽ ምርኢት ብዙሓት ዝተፈላለዩ ኣሰናዳእቲ መጽሔታት፣ ፎቶግራፈራትን ኣባላት ዝተፈላለዩ ኢንተርቴይንመንት እዮም ዝሳተፉ ነይሮም። ወላ ኣባላት ሰክሪት መጋዚን ከይተረፉ። እቲ ቀንድን ኣገዳስን ንኣማ ናይ ቀደም መምህራ ኣዳላዊት ናይ ፋይን ፊገር እያ ነቲ መደብ ክትመርሖ። እዚ ጽምብል ኣብዛ ምሸት እዩ ክካየድ። ስለዚ ድሕሪ ናብ ናይ ኤሪክ ገዛ ምምላሳ ከይጸንሐት እያ ምድላዋታ ጀሚራ። ሚያ ንነብሳ ከም ገባሪትን ሓዳጊትን እያ ትሓስባ። እንተኾነ ዓብላልነታ ኣብ ከም በዓል ኣምበር ጥራሕ እንተዘይኮይኑ ኣብ ካልኦት ከምቲ ዝመስላ ዓቕሚ ከም ዘይብላ ክስወጣ እዩ። ሎሚ ምሸት ኣማ ንኣምበር ትዕቢታ ሳዕቤን ከም ዘለዎ ክትምህራ እያ። ኣማ ምስ ዕዱማታ ኣብ ትላለየሉ መን ምዃና ንኻልኦት ምዝኽኻር ኣየድልያን እዩ። ኣብ ጎኒ መምህራ ደው ምስ ትብል ጥራሕ ንኽግምትዋ እኹል እዩ። ኩሉ ሰብ ኣብዚ ኢንዳስትሪ ጀማሪት ዘይምዃና ክፈልጡ እዮም። ኤሪክ ንተሓጋጋዚኡ ነቲ ናይ ኣዳራሽ ስእላዊ ምርኢት ዝኸውን ክዳውንቲ ንኣማ ከዳልወላ ሓበሮ። ኣብ መወዳእታ ካብቲ ብዙሕ ዝተዳለወ ሓንቲ ወርቃዊት ክዳን መረጸላ። እታ ክዳን ኣብ መንኩባ መትሓዚ ዘይብላ ቻይናውያን ብዝፈትውዋ ቀለም ዝተቐብአት ትመስል ክዳን መረጸላ። ድሒራ ኣማ እውን ንዓኣ ክትክደና ብምውሳና ባህታ ፈጠረሉ። ምኽንያቱ እታ ክዳን ፍልይትን ውቅብትን እያ፣ ልክዕ ከም መልክዕ ኣማ። ልብሳ ምስ ጽባቐኣ ብምውህሃዱ ግርማኣ መሊሱ ከም ብርሃን ጸሓይ ማሒሉ። ኤሪክ በቲ ተሓቋፊ ቀጢን መዓንጣኣን ነዊሕ እግራን ተሳሒቡ ኣተኲሩ ብደስታ ጠመታ። ኤሪክ ካብ ዝነበሮ ተሲኡ ብሕቖኣ ቀሪቡ ብመዓንጣኣ ሓቖፋ። ጉድለት ዝበሃል የብልክን። ከም ብዋጋ ዘይትመን ጥበብ ፍጽምቲ ኢኺ። የቐንየለይ ነዛ ክዳን ዝመረጽካለይ። ናይ ብሓቂ ጠመትቲ ኣዒንቲ ኣለዋኻ። ንውዳሴኡ ብውዳሴ መለሰትሉ። ውሽጣዊ ሓበሬታ ናይ ሰክሪት ከም ዘለዎ ኣይትፈልጥን እያ። ሰክሪት ጥማዓይሳዊ ቅዲ ዘለዎ ስእሊ ኣብ ቀዳማይ ገጽ ናይ ገበሮም ከዳልዉ ድላይ ከም ዘለዎ በጺሕዎ እዩ። ነዛ ክዳን ተኸዲናታ ምስ ረኣይዋ ንዓኣ ብዘይ ምምራጾም ዓቢ ጌጋ ከም ዝፈጸሙ መልእኽቲ ከተሓላልፈሎም ይደልዩ። መታን በይነይ ወናኒ ጽባቐ ክንኸውን ሞዴሊስት ክትኮኒ ነበረክን። ኣብቲ ኣብ ቅድሚኦም ዘሎ መስትያት ንኣዒንታ እናጠመቶምን ንምዕጉርቱ ኣብ መንኩባ ጽዒኑን ርእይቶኡ ኣስምዐ። ተዛሪበ ኢልካ ዲኻ? ሚያ ነዛ ዓይና ምስ ረኣየትካ ከመይ ዓቢዳ ርኢኻያ ኢኻ? ዝሑል ሰሓቕ ሓዊሳ፣ ተስፋ ይገብር ብተደጋጋሚ ከምኡ ከይጋጥም። ግን ከኣ ዘጨንቕ ኣይኮነን። ልብታትና ካብ ንሓድሕደን ሓሊፈን ንዝጥምትኦ የብለንን። ሓቀይ? ብዘይ ጥርጥር እምበር። ኤሪክ ኣንፈታ ናብኡ ቀይሩ ኣብ ዝነበሮ ኮይኑ ሰዓማ። ኪኖ ኣብዛ ግዜ ብሓደ ምህላዎም ቀደሙ ብሓደ ንክህልዉ ዝተፈጥሩ እዮም ዝመስሉ። ኣማ ንኤሪክ ቀስ ጌራ እናደፍኣቶ፣ ነቋርጾ ወይ ከኣ ክድንጉየ። ውሽጣዊ ፍስሃ ብዝተፈጥሮ ገጻ ማሒሉ ነበረ። ኤሪክ ካብ ሕቑፉኡ እናውጽኣ፣ ሓንቲ ቃል እተውለይ። ምስ ተመለስኪ እቲ ትማሊ ዘቋረጽናዮ ክንምልኦ ኢና። ኣማ ብርእሳ ናይ ኣወንታ ምልክት ኣርእያ፣ ነታ ኣብ እዝኑ ዘላ ጥረ ሰዓመታ። ኩሉ ትደልዮ ክትረኽቦ ኢኻ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። እቲ ናይ ኣዳራሽ ስእላዊ ምርኢት ሰዓት 7 ናይ ምሸት እዩ ጀሚሩ። ኣማ ቁሩብ ካብ ሰዓታ ደንጉያ በጺሓ። ብዙሓት ዕዱማት ቀዲሞማ ጸንሑ። ኣብ መንጎኦም ንመምህራ ነበር ምስ ረኣየታ ደስ በላ። ንበላ ዱማት ኣሰናዳኢት መጽሔት ፋይን ፊገር። ኩሉ ዕዱም ሰሓባ ኣልባሳት እዩ ለቢሱ ነይሩ። ናይ ኣማ ክዳን ግን ብብልጭትኡን ክብሩን ዝያዳ ሰሓብነት ፈጢሩ ኣቓልቦ ብዙሓት ሰረቐ። ወላ እውን ኣቓልቦ ናይታ ኣብታ መዓልቲ ዝነጸገታ ኣሰናዳኢት መጽሔት ሰክሪት ዝኾነት ሊንዳ። ሊንዳ ሻምፓን ዝሓዘ ብኬሪ ሒዛ ብናይ ምግራም ስምዒት ተዓብሊላ ናብ ኣማ ቀሪባ ንዕቀት ብዝተዓብለለ ዘረባ ተዛረበታ። ኣብ ቀዳማይ ገጽ ገበር መጽሔትና ንኽትረኣዪ ማዕረ ክንድኡ ክትስዕብኒ ኢኺ ዝብል ግምት ኣይነበረንን። ቁሩብ ክብረት ዘለኪ ኮይኑ እዩ ዝስማዓኒ ነይሩ። ኣማ ቅድሚ ምዝራባ ሰሓቐት። ቅንዕቲ ዘለኺ ኣይመስለንን ሊንዳ። ንዓኺ ደልየ ኣይኮንኩን ኣብዚ ዘለኹ። ምሽ ዶ? ክእርመኪ። ናተይ ኣድህቦ ንኽትረኽቢ ኢኺ እዚ ዓይነት ልብሲ ለቢስኪ። ሒዝናዮ ዘለና መደብ ናብ ኤስያዊ ሕብረተሰብ ዘተኮረ ምዃኑ ትፈልጢ ኢኺ። እንታይ እሞ ዕድል ኣይገበርክን። ብኣብ ልዕሌኺ ዝወሰንክዎ ውሳኔ ተጣዒሰ ንድሕሪት ዝጥምተሉ ምኽንያት የብለይን። እቲ ሓቂ ብውሽጣ ትልኽ ዝብል ጣዕሳ ይስማዓ ኣሎ። ምኽንያቱ ኣማ ናይ መወዳእታ ጽብቕቲ ምዃና ትረኣይ ኣላ። እንተኾነ ንውሳኔኣ ዳግመ ግምት ኣይክትገብረሉን እያ። ምሳኺ ምስራሕ ማለት ዓቢ ስሕተት ምዃኑ እውን ሰሚዐ ኣለኹ። ሊንዳ ቀጸለት። ናታን መታለሊት ምዃንኪ ነጊሩኒ እዩ። በዚ ኣብ ቅድሚ ዓይነይ ዝርእየኪ ዘለኹ ክፈርደኪ እንተኾይነ ሓቁ እዩ። ነዚ ዕድል ተጠቂምኪ ደረጃኺ ሓፍ ከተብሊ ትፍትኒ ኣለኺ። ኣይከኣልክዮን። ከምቲ ኣቐዲመ ዝበልክዎ፣ ኣብዚ ዝመጻኽሉ ምኽንያት ምስ መጽሔት ሰክሪት ዘተሓሕዝ የብሉን። ድምጻ ኣበሪኻ፣ ከባቢኣ ዘለዉ ሰባት ከም ዝሰምዕዋ ጌራ ደጊማ ሓሳባ ኣጉልሐትላ። እዚ ድምጺ ነታ ንኣጋይሽ ገለ መግለጺታት ትህብ ዝነበረት ሚስ ዱማት ኣቓልቦኣ ሰሓቦ። ክሳብ ሕጂ ኣቓልቦይ ክትሰርቅዮ ትጽዕሪ ኣለኺ። ከየድነቕኩኺ ኣይተረፍኩን። ሓቃ እያ ሚያ ካባኺ ክጥንቀቕ ከም ዘለኒ ክትነግረኒ። ሊንዳ፣ ናይ ብሓቂ ኢኺ ነብስኺ ኣዕቢኺ ትርእይያ። ኣማ ነታ ኪንዮ ሊንዳ ደው ኢላ ዝነበረት ሰብ እናጠመተት መለሰትላ። ብዝኾነ፣ ምሳኺ ዘተሓሕዝ የብሉን። በላ፣ ዳግማይ ብምርኻብና ናይ ብሓቂ ደስ ኢሉኒ። ኣማ ሓጎሳ ገለጸት። በላ ተገሪማ ንኣማ ጠመተታ። ቅድሚ ምዝራባ ቀሪባ ሕቑፋ መጠወትላ። ኦህ፣ ብልጽቲ ፍጥረት! ካብ ዘይንራኸብ ብጣዕሚ ነዊሕ ኮይኑ። ከመይ ኣለኺ? ተስፋ ይገብር እኹል ግዜ ክህልወኪ። ናይ ብሓቂ ካብ ዘይንራኸብ ነዊሕ ግዜ ኮይኑ። ዘለኒ ግዜ ምሳኺ ከሕልፎ ደስ ምበለኒ። ቅድሚኡ ግን ኣብዚ ዝፍታሕ ጉዳይ ኣለኒ መስለኒ። ኣማ ብዘይ ስክፍታ ኩነታታ ኣንፈተትላ። በላ ንምንታይ ናብዚ ከም ዝመጸት ዘከረት። ሰባት ክጨቃጨቁ ሰሚዓ እያ መጽያ። ንኣማ ፈንያ ናብ ሊንዳ ጠመተት። እንታይ እዩ ኣጋጢሙ? ከመይ ኢሉ ይኸውን? ሊንዳ ሰንበደት። ኣማ ኣብዚ ዘላ ናይ መጽሔትና ገበር ብስእላ ክሽፈን ስለ ዝደለየት ዶ ኣይኮነትን? ብኸመይ ንኣሰናዳኢት ፋይን ፊገር ትፈልጣ? እሞ ኸኣ ጥዑይ ገይረን ዝፋለጣ እየን ዝመስላ። ኣማ ግዜ ከይቀተለት ኣብ መጽሔት ሰክሪት ዘጋጠማ ብዘይ ዝኾነ ዕቃበ ኩሉ ንበላ ገለጸትላ። በላ ቀልጢፋ ግብረ መልሲ ኣርአየት። ርእሲ ዝበሃል የብሎምን ድዩ? ናብ ሊንዳ ጠመተት። ስለዚ ተቐባልነት መጽሔትኩም ባይታ ዘቢጡ ዘሎ። ንብሉጻት ዘለለ ዓይኒ የብልኩምን። ንኣማ ብምንጻግኪ ምእማን እየ ስኢነ ዘለኹ። ንንግዲ ዓለም ዝኸውን ሙሉእ ዘይጉዱል ብቕዓትን ትዕድልትን እዩ ዘለዋ። ኣብ ፈረንሳ ክንደይ ሽልማት ከም ዝተቐበለት ትፈልጢ ዶ? ሓንሳብ እስከ፣ ነዚ ሞያ ሓዳሽ ዶ ኣይኮነትን እያ? ሊንዳ ዕዝምቲ ተቐየረት። ትዋዘይ ኣለኻ ሓቀይ? ኣማ ኣብ ማስተር ቦንድስ ተሳታፊት እያ ነይራ። ተሳታፊት ጥራሕ ዘይኮነ ኣብ ፍጻሜ በጺሓ ነይራ። ኣብቲ ግዜ ጓል 17 ዓመት እያ ነይራ። ስለዚ ኣብ ቅድሚኣ ንስኺ ወላ ሓንቲ ኣይኮንክን። በላ ደስ እናበላ ደጊማ ንኣማ ሓቖፈታ። ክብርቲ ፍጥረት፣ ብኸምዚ ወዲ ከምዚ ኣይትሰንብዲ። ዝኾነ ካባይ ትደልዮ እንተሎ ንገርኒ። ካልእ ቃሕ ትብለኪ መጽሔት እንተላ እውን ንገርኒ። ካብ ከም በዓል መጽሔት ሰክሪት እንተረሓቅኪ ተመራጺ እዩ። ሊንዳ ኣብ ዝነበረቶ ገዲፈንኣ ክኸዳ ምስ ረኣየተን ክትኣምን ኣይከኣለትን። ደማ ፈለኽለኽ በላ። ናይዚ ኩሉ ተሓታቲት ሚያ እያ። ኣቐዲማ መርዛም ቃላት ብዛዕባ ኣማ እንተዘይትነዝሓላ ነይራ፣ ማዕረ ክንደይ ንቐዳማይ ገጽ መጽሔቶም ብልጽቲ ምዃና ንኸተለልያ ኣይምጸገማን። እዚ ዕድል እናረኣየቶ ከምልጣ ኣይደለየትን። ንኣማ ከተእምን ኣለዋ። ጎኒ ጎኑ ዝምድናኣ ምስ በላ ድማ ተመሓይሾ። እንተዘይኮይኑ፣ መጽሔት ሰክሪት መሊሳ ኣብ ዘይትወጾ ሽግር እያ ክትኣቱ። ካብ ሕጂ ቀዳማይ ዕላማኣ ኣማ እያ። እቲ ኣቐዲሙ ዝነበረ ናይ ዘይምቕያር መርገጺኣ ረስዓቶ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።